ካብ ድምፂ ኣሜሪካ ዋሽንግተን ዲሲ እዚ ቀዳመ ሰንበት ዝመሓላለፍ ፍሉይ መደብ ሕቶን መልስን እዩ። ብ21 22 31 ሜትር ባንድ ሓፂር ማዕበልን ብሳተላይትን ብቐጥታ ካብ ዋሽንግተን ዲሲ ዝመሓላለፍ ፕሮግራምና ንሎሚ ሰንበት ካብ ትማል ቀዳም ዝቐጸለ እዩ። ጉዳይ ዘተና ኮቪድ-19 ምስኡ ተተሓሒዙ ዝለዓል ዘይተረጋገጸ ወረታትን ከምኡውን ንደልታ ቫርያንት ጥምት ካብ ትማል ዝቐጸለ እዩ። ኣሰናዳኢት እዚ መደብ ሳራፍ ሳሃየ ዝዓደመቶ ማጋይሽ ንምዝኽኻር ዝኣክል ዶክተር ኣረጋይ ግርማይ ካብ ኖርዝ ካሮላይና ጋስተን ኣገልግሎት ሕክምና ስድራ፣ ዶክተር ተስፋይ ተጠምቀ ካብ ኣሌክዛንድርያ ቨርጂንያ ሓኪም ውሽጣዊ ኣካላት እዮም። ናብኡ ኸሳግረኩም ካብቲ ኣቐዲሙ ዝነበረ ሕቶ ምለስ ኢልና ክንጅምር። حزيت I think صبوا دكتور أرجع جالس والله ناي ممكنيات حادث كسرات العالم الخاصة هذا نجار حاجة كن رئيس لنا جن صار أنتي بايتك يكون ويد ما خلوت مرحيتات كوجات ولا يحمي كحمت الله يقبله يتزلنا حمام سلازات حناني كممات سلازات حناني يستق عن ذاك قبل أي صوت سنجزء نشتاق عن ذا ግን بعوي ድማ ንخدحን ኢሉ ተቃንዛ ዝተቀበላ እዚ እውን ተመሳሳሊ እዩ። መስእክቱ ጋእተ ለኻ ገለገሊዩ ይቆንዙ እዩ ገለገሊዩ ኣይቆንዙን ዝቆንዘሉ ምክንያት ኢና ብቀሊሉ ክንርድኦ ተፈቲና እቲ መድሓኒት ናይ ደገ ኣብ ኣካልና ከኣትተሎ ናፍቱ ሰውነትና ማስል ክኸውን ይኽእል ቆርበት ክኸውን ይኽእል ወይ ጨዋዳ ክኸውን ይኽእል ኣብ ዘይቦትኡ እዩ ዝድፋእ ዘሎ ኣብ ዘይቦቱ ክድፋእ ተሎ ዝፈጥሮ ቃንዛ ክህሉ እዩ ናይ ገለገለ ሰብ ንሓፃር ግዜ ትኸውን ናይ ገለገሊ ድማ ንውሕ ክብል ይኽእል እዩ። ስለዚ ቃንዛ ምህላው ከባቢ ምቅያሕ ምሕባጥ ገለት ተጋጥም ካብ ዝኽእሉ ሳይድ ኢፌክትታት ካብቱ ዝተሓሰበሉ ዕላማ ብተወሳኺ ከምጦም ዝኽእል ነገራት ተውሂሎም ተፈሊጦም ዝሓደሩ እዮም ማለት እዩ። ንሳቶም ናብ ሞት ኣየብፅሑን ናብ ካሊእ ነገር ኣየብሉን። ስለዚ ብዙይ ምክንያት ብዙሕ ሚልዮናት ዝቐትል ሕማም ንክትከላኸል ኢልካ ንእሽተይ ቃንዛን ተወሰነ ግዜ ምውሳድ ምቕባል የድሊ ማለት እዩ። መጀመርታ ዝዕድል እዚ እውን ከይተረኸበና ሃለወ ሰብ ብሚልዮናት እዩ ዝረግፍ ነይሩ። ስለዚ ምስቱ ዕላምኡ ኣነፃፂርካ ተተወግየ ኢደይ ተሓቢጣ ወይ ተቐንዚያትን ሓደ ሰሙን ንሳ ምቕባል ደይሓይሽ ወይስ እንድሕር ዘይተኸቲበ እሞት ሕማም ተሒዝኒ ናይ ሙማት ዕድል ዘሎ መሊኡ ክብደት ክልቲኡ ኣነፃፂርካ ትወስዶ። ስለዚ ዝኾነ ነገር ክግበር ተሎ ሓቢሩ ዝመፅእ ዘይተደለየ ሳዕብየን ኣሎ ማለት እዩ። እዚ እቲ ሓደ ምናልባት ቆልዑ ኮይንኩም ቆልዑ ኮይና ናይ ቶንሲል ግዛዕ ተወግአ ሰብ ትገለተ ነይሩ ብጣዕሚ ዝቆንዙ መራፍእ ቀደም እውን ይፍለጥ እዩ ማለት እቲ መድሓኒት ናብ ነብስካ ኣትተሎ ዝፈጥሮ ገሊኡ ሓሲስ ብምዃኑ ገሊኡ ዝውግአሉ ኣኳኾና ብበዝሒ ዘለዎ ግዛዕ ብምዃኑ ስለዚ ብዙ ምክንያት ዝመፁ ነገራት ኣለው። እቲ ናይ ኮቪድ ገለገሊኡ ኣብቲ ናይ መጀመርያ ዝሓሸፍቲ ካልኣይ ዝብለሉ ክረአዩ ዝግብኦም ነገራት ክህሉ ይኽእል እዮም ክስንዑ ማለት ንምንታይ እቲ ሓደ ዘይሕመምት ካልኣይ ግዜ ዘሕምም ዝብል ሎካል ሪኣክሽን ዶ ንፈጥር ንህሉ ወይም ኣብኡ ዶ ዝፍጠር ነገር ሓድሽ ነገር ኣሎ ክረአ ይኽእል እዩ። እቲ ቃንዛ ግን ከም ዓብዪ ጌርና ክንወስዶ ወሲድና ምስቱ ናይቱ ክታበት ጥቕምን ጉድኣትን ክንነፃፅሮ ከለና ክንቕበሎ ዝግበአና ባህርያዊ እዩ ኢልካ ምውሳድ ይከኣል እዩ። ናይ ካልኦት ብጣዕሚ ውስን ዝኾኑ ሰባት ብተፈጥሮ ዝተፈላለየ ተፈጥሮ ስለ ዘለና ዘይተሓሰበ ሪኣክሽን ዘርእዩ ሰባት ክህሉ ይኽእሉ እዮም። እዚ ግን ይንገረካ ማለት እዩ ሪስክ ትወስድ ዝኾነ ሰርጀሪ ክትገብር ወይ ዝኾነ ነገር ክትገብር ክትድሕን ኢኻ ኢልና ኢና ንኣምን ግን ጉድኣት እውን ከምዚ ዓይነት ጉድኣት እውን ክበፅሕ ይኽእል እዩ ተባሂልካ ተነጊሩካ ኣሚንካ ኣሎ ኢኻ ትኣቱ ናብ ዝኾነ ነገር ከንሰንት ይበሃል ሕክምና ግዛእ ስምምዕነትካ ትገልፅ ማለት እዩ። እዚ እውን ሚልዮናት ተኸቲቦም ምንም ኣይኮኑን ግን ካብ ብዙሓት ሚልዮናት ሓደ ክልተ ገለ ከምዚ ዓይነት ጉድኣት ዝበፅሖም ኣለዉ። እዚ እውን ፈሊጥካዮ ኢኻ ትወስድ ተባሂሉ ይንገሮ። ንኣብነት መኪና ምዝዋርቲ ሰባት መኪና ሓደጋ መዓልቲ 50 ሞት 100 ሞት ዝብል ሪፖርት ተሪኢኻ መኪና ምዝዋር ጠጠው ደከብል ወይ ትክዝውር ኢልካ ትወስን ማለት እዩ። ስለዚ በከምዚ መንገድ ተረአና ይጽበ ቀጽር ነገር ክናገር ሓደ መጀመሪያ ብዙ
ግፊት ይፈጥሩልና ለው አብት ኢድና ሌቭል ታፍር ለበለት ነገር ከም ሰላሊት ችግር ከሙቻን እንጂ በጣም ብቱ ሳይንስ በጽሑ ወለ ደረጃ همዚ ገርካቸው ለመቆጣጠር ልካል መንገድ ለመስሊ خالي ግን ለምሳሌ ፕሬዝዳንት ባይደን ተኸቲዮም ነው خلوت መራሕቲታት ዓለሙን ተኸቲዮም ነው ሞ ለባዕላቶም ዞም ሰባት እዚኦምን ፈቃደኛታት እዮም ማለት ይክስለሉ አነ ዝለ ይርድዕኒ ምክንያቱም ቶም ለዓም ሰባት እንድሕር ገይሮም ምን ለምን ዳዩ ልስለለሎ ስለዚህ በሐቂት ነገር አጥብቅና እንድሕርኢናዮ همዚ ዓይነት ሽቶታት ነቅርበሎም ኣለና ለቶም همዚ ሎም ለቅርቡ ሰባት خلاي ስለዚ ሪአክሽን ከሰራ እሺ أنا قدم بإثيوبيا نا بدو دكتورات تختبئية خليون سامبا وين تختبئية زوم اختبارات دي من دحريهم عاني قسليون إدنا لحد قلنا بزحات براي عدمل اللوزو نا بدو نا سامبا من كرستان تختو بزحات نا تايسمو رياكشن لهم مالتي عمي تايسمو لو لمت حرات لقواسل اندام لقواسل نجار نيرو عند الدكتور تسفايل ولو العالم وشي لهم خالي لا تقبل خالي بترح كوسدي مال بتعمي صبوق اي مسلني مو هم دغير القف اسكينا بزوانا دما نخيدمو ابزوان بفلاي اب ايثيوبيان ايرتران وان كرمتيو مسؤوتا تحيزو دما وشطاو قلولاوالو قال ان كتابه ايرا خبان قالهم دما كابت ترخيب زلو خطابت وعلو زاكل يكونن نامنت ابديس ابا ኣብ ሰዓት እዚ 35 ካብኡን ላዕሊ ዝኾኑ ዕድሚኦም ክታበት ክኽተቡ ከም ዝኽእል ሚኒስትር ጥዕና ተዛሪበና ኣለዋ ኣብ ቀረባ መዓልቲ ተጻባእቲ ሕማማት ዘለዎም ሰባት ኩላይ ልዕሊ 18 ዓመት ዕድሚኦም ሰባት ክታበት ክረኽቡ ይኽእሉ እዮም ኣብ ክልል ግን بعد زدفوا سبات ويدما زيادة زسكو تصابات حمامات زلوهم سبات تزي كوينهم كتابة كرخوي يخلون كأو حليف دما خم بعل كتجرا يكترينا دما قدمي حد عمت ويدما قدمشهم من تتشعته 10 ورح جميرو أب كوفيد عبيس راح يسرح نيرو حزقن تخنتات أطويل له قدمي 3 ورح عبيلو دما صبوا صرح تكسر حجميرهم 5 وربت زلهم عقمي كلنا أبيات التعناتات ولا قا مبزحت أنفريسان تخنا بتزلوجن كسر حفتينهم نيرهم مودم ما حزخا أبزاسهم من زيادة راح قاس بزحلف قدام حدش حن كلتهم 8 كلتهم بكوفيد تحسوات يوم ترخيبهم 300 وزنبر نايمة حز عقمي نوع 10 تخلتهم 100 ويبزحوا زي كله تتحيزو حزب خمجيرون وعلو كافز حمام كحلو يخل مغنياتو أفت خم مكلا خلي أبزي مهلاو تعنات أبياتات أبزي مهلاون ماسك شفينكا سانتايزر راح تتقيمكا خيديلكا قندي أكل السخرة كبي خل بعلو سخالة زت حتى تقدر كوينو أنت خجبري كعليلكم تحسبوا دل الخير بتعمل تبديل خنا تاتي ناتم راح الكوفيد ترى خنا خالت مامات خمت عنتو التراكم إتابيونا لنا إتابي مرحنة الوصدنا والسبات هذه وإتابي مرحنة كمنوي خالي زخنة هات مخنع خالي حماماتون نات شذي شجري سبب بتعمي قفحيو مثلا إحنا كنا ولا نخلق زاوية محرات يورد كل سبب لبيها بوينا نبي قل كاو حالة قل تسبب بعلو كجورو لخير تعرفوا الخيوم مثلا أشجاريو بس أنا كنت أستمنى إليه لأنه عندنا ما يدرس أي جناي هذه تشجع بتعمل على شجريو تو سانيتايزر هاند سانيتايزر لبعض ون أي جناي فتجناي ون 9% الكحول لو نامجنا الدلو بتعمل خبيديو هذه تن أربعة لبعض نجار جبرو نخل سوق جبرو نخل إذا social distancing تبعد مالتي رحقة دومال وين كوفي مال قلت متروح رحقة كوف مال وين دومال سب إيدو لي متبعد تتحمم تلو سب لجنا فليتو حلفنا توسيدو أفجز أمور عال بس محضر سب لي متجناي
እዚኣት እዚ ክገብር ልኽእል ብትሕዝ ዘሎ ዓቕሚ ማለት እዩ ካብኡ ግን መቸም ናግዚያበር ሓይሊ እዩ ለሎ ሽግር ክውገድ ብሓቂ ዓብዪ ሽግር እዩ ዶክተር ተስፋይ ዝትውስኾ ደለ እዋ ሕዚ ሓቂ ፋራሓሰር ሓለፈ ግዜ ጀሚሮም ነይሮም ቅድሚት ውግእ ቅድሚት ኩናት ምልዓሉ ብጣዕሚ ፅቡቅ ዝኾነ ስራሕ ይስራሕ ነይሩ መንግስታዊ ስራሕ ማለት እዩ ኣብ ኩሉ ዞባታት ዓበይቲ ዩኒቨርሲቲታት ሆስፒታል ዘለዋ ኣብ ካልኦት ናይ ምክልኻል ስራሕትታት ዝስርሕሉ እውን ፅቡቅ ምንቅስቃስ እዩ ነይሩ ኣብ ድሕርቲ ኩናት ብዙሕ ነገር ስለ ዝዓነወ ከምኡ ዓይነት ነገር ክቅፅል ኣይከኣለን ኣፍተን መንግስቲ ተታሒዘን ዝነበራ መቐለ ዓይነት ከተማታት ድማ እቶም ኣብኡ ዘለዉ ሰብ ሞያ ዝገብርዎ ፃዕሪ ዝረኽቦ ንእሽተይ ሓገዛት ገለ ነይሩ ብኡ ምክንያት ምክልኻል እኳ ብዙሕ ሰሪሖምሉ እዮም ንባላ ይከኣለን ግን ተሓሚሙ ዝመፀ ሰብ ፈሊኻ ሓደ ቦታ ምፅናሕ ወይ ድማ ንኡ ንምሕጋዝ ዝግበር ፃዕርታት ተወሰነ እውን ኣይ ቲንክ ተወሰነ ቁፅሪ ክታበት እውን ረኺቦም ነይሮም ምስለኒና ከምኡ ዓይነት ነገር ጀሚሮም ነይሮም ዝኾነ ኮይኑ ሕዚ ምሱ ያው ተቋሪፁ ኣሎ ማለት እዩ ስለዚ ናብ ምንታይ ኢና ተመሊስና ዘለና ካሊእ ዓለም ናይ መከላኸሊ ሜላ ወይ ድማ ናይ ክታበት ዕድል ብሰፊሑ ኣብ ዝረኽበሉ እዋን ንሕና ተመሊስና ናብታ ናይ መጀመርታ ክታበት ኣብ ዘይነበረሉ እዋን ክግበሩ ዝኽእሉ ነገራት ክንገብር ንግደድ ማለት እዩ ኣብዛ ዓዲ ክታበት ቅድሚ ምጅማሩ ዝግበሩ ዝነበሩ ናይ ምክልኻል ሜላታት እዚኦም ናይ በዓልካ ፃዕሪ ናይ መንግስቲ ፃዕሪ ናይ ሕብረተሰብ ናይ መራሕቲ ናይ ሰሞያ ናይ ብዙሕ ሰብ ፃዕሪ ተወሲኽዎ ሕማም ንምክልኻል ዝግበር ምንቅስቃሳት ማለት እዮም ስለዚ ክታበት ማይነስ እዚኦም ኢና ንሓስብ ኣብ መቐለ ሕዚ ማለት እዩ ስለዚ እዚ ክንሓስብ ከለና እቶም ሰብ ሞያ ዕድል ረኪቦም ኣብ ሚድያ ወፂኦም ይኹን ኣብቲ ከባቢኦም ዘሎ ሕብረተሰብ ከይዶም ይኹን ብዛዕባ እዚ ሕማም እዚ እኹል ግንዛበ ብእዋኑ ናይ ምስትዋት ሰብ እውን ትኩረት ንክህበሉ ምግባር ከድሊ እዩ እተን ዘለዋ ሚድያታት እውን ሬድዮ ይኹን ካሊእ ናይ ቴሌቭዥን ይኹን ካልኦት ናብ ህዝቢ ክበፅሓ ይኽእላ እየን ተባሂለን ዝግመታ ሚድያታት እውን ትኩረት ሂበን ናይ ምክልኻል ስራሕቲ እውን ክሰርሓ ንቱ ዝነበረ ናይ ምክልኻል ምንቅስቃሳት ኣጠናኺርካ ብምቕፃል ብኡ ምክልኻል ምፅዓር ማለት እዩ እዚ ክግበር ኣለዎ ብውልቅ ደረጃ ዝውሰኑ ውሳነታት ቀደም እውን ሕዚ እውን ያው ሓደ ይኾኑ ኣለዉ ካብ ብዙሕ ሰብ ተኣከበሉ ምርሓ ማስክ ምግባር ምሕፃብ ገለ ዝብል ብውልቅኻ ትገብሮ እዩ ብውልቅኻ ክትገብር ከምቲ ዓንቶ ዶክተር ኣረጋይ ዝበሎ ሕፅረታት ክህሉ ይኽእሉ እዮም ዝኾነ ግን ብዘለካ ክትጥቀም ማለት እዩ ማፍንጫኻ ኣፍካ ትሽፍነሉ ወይ ድማ ትሕፀወሉ መንገድታት ያው ፃዕሪ ትገብር ማለት እዩ ካብኡ ቀፂሉ ግን እቶም ሓገዝ ዝህቡ ናይ ወፃኢ ናይ ጥዕና ይኹን ናይ ምግቢ ሓገዝ ዘቕርቡ ውድባት ናይ ጥዕና ምክልኻል እውን ከም ሓደ ስርሖም እዮም ክሪእዎ ዘለዎም ኣብ ኮንፍሊክት ወይ ድማ ከምዚ ዓይነት ኩናት ኣብ ዝህልወሉ ወይ ድማ ከምዚ ዓይነት ሕብረተሰብ ኣብ ፀገም ዝወድቀሉ እዋን ሓድሽ ሕማም ጥራሕ ዘይኮነስ እቶም ዝነበሩ ሕማማት እውን ናብ ካብ ቁፅሪ ወፃኢ ዝኾኑሉ ዕድል ስለ ዝፍጠር ንኡ ንምቁፅፃር ንኡ ንምክልኻል ዘድልዩ ሓገዛት ፃዕሪ ይገብሩ እዮም ኣብ ስራሕቶም ዝተሓወሱ እዮም ምሳሌ ኮሌራ ንምክልኻል ወይ ድማ ኣብ ዘምፅኡ ሕማማት ንምክልኻል ዝገብርዎም ፃዕርታት ኣለዉ ወይ ኣብ ምክልኻል ወይ ማይ ምቕራብ ወይ ድማ መድሓኒት ምቕራብ ክኸውን ይኽእል እቲ ናይ ኮቪድ እውን ናይ ሕብረተሰብ ናይ ጥዕና ዓብዪ ፀገም ስለ ዝኾነ ክታበት ኣብ ምቕራብ እውን ይኹን መከላኸሊ ነገራት ኣብ ምቕራብ እውን ይኹን ልክዕ ከምቲ ናይ ምግቢ ሓገዝ ዝገብርዎ ከም ሓደ ትኩረት ሂቦም ንክሰርሕሉ እቲ ናይ ዓድና ኣብ ዓድና ዘሎ ሞያተኛ ይኹን ኣብ ደገ ዘሎ ተወላዲ ዜጋ ይኹን ትኩረት ንክገብሩ ከተሓሳስብ ካሓትት የድሊ ማለት እዩ ወድፊት ምግባር የድሊ እዩ ናይ ዓለም ጥዕና ድርጅት እውን ክገብሮም ዝኽእሉ ነገራት ተልዮም በቶም ሓገዝ ዝህቡ ውዳበታት ናይ ሕብረተሰብ ጥዕና ናይ ምክልኻል ልምድታት ኣለዉ ናብ ኣፍጋኒስታን ኣብ ካልኦት ዝግበሩ ዝነበሩ ምንቅስቃሳት ኣለዉ ናይ ትግራይ እውን ትኩረት ሂብካ ብከምኡ መንገዲ ብመንግስቲ ወይ ድማ ናይ ስሩዕ ዝኾነ ናይ ኣሰራርሓ ካብ ጥዕና ቢሮ ካብ ጥዕና ሚኒስተር ካብ ማእኸላይ መንግስቲ ገለ ዝወርዱ ነገራት ስለዘየለዉ ንቱ ካብ ማእኸል ዓዲ ተቋሪፁ ዘሎ ቀረባት ክረኽበሉ ዝኽእል መንገዲ ክፍጠር ኣለዎ ማለት እዩ እዚታት እዩ ክግበር ዝከኣል ተኻሊእ ግን ኣብ ዓድና እቲ ናይ ኮቪድ ጥራሕ ዘይኮነ እቲ
መከላኸል እዚኦም ክንጥቀምተልና ካልኦት ሕማማት እውን ስለንከላኸል ዓብዪ ጥቕሚ እዩ ዘለዎ ማለት ቶም ብውፃት ዘምፁ ኮሌራ ወይ ድማ ካሊእ ዳይርያ ዘምፁ ባክቴርያታት ገለ እውን ጥሬት ክሕለተሎ ትኩረት ጌርካ ካብ ብዙሕ ነገር ክትስሓቅ ከለካ ንሳቶም ናይ ምክልኻል ዕድል ስለ ዝህሉ ብዙሕ ጥቕሚ እዩ ዘለዎ እሞ ኣብኡ ትኩረት ተገይሩ ተተሰርሐ ዝሓሸ እዩ ስለዚ ንምጥቕላል ዝኣክል ተመሊስና ኣብቲ ክታበት ዘይነበረሉ ግዜ ዝነበሩ ምንቅስቃሳት ብሰፊሑ ንክግበሩ ምፅዓር የድሊ ማለት እዩ ክቡራ ሰማዕቲት ሰምዕዎ ዘለኹም ብዋሽንግተን ዲሲ ዝርከብ ድምፂ ኣሜሪካ እዩ ብዛዕባ ክታበት ኮቪድ-19 ዝዘራረቡ ዘለዉ ዶክተር ኣረጋይ ግርማይ ካብ ኖርዝ ካሮላይና ጋስተን ኣገልግሎት ሕክምና ስድራ ዶክተር ተስፋይ ተጠምቀ ካብ ኣሌክዛንድሪያ ቨርጂንያ ሓኪም ውሽጣዊ ኣካላት እዮም መደብና ይቕፅል ዶክተር ኣረጋይ ደልታ ዝበሃል ሓዱሽ ዓይነት ኮቪድ መፂሎ ብፍላይ ድማ ኣብ ህንድን እንግሊዝን ብዝያዳ ተጋፊሑ ዓብዪ ሳዕቤናት እየስዕባ ኣሎ እሞ እስኪ ብዛዕባ ደልታ እንታይ ደልታ ገለገለ ከም ኤርትራ ዝበላ ሃገራት ድማ ክታበት ስጋሕ ሕዚ ዘይተቐበላ ሃገራት ኣለዋ ናብ ኢትዮጵያ ከይድካ ከዓ መስቲ ዘሎ ቅልውላው ተታሒዙ እዚ ሕማም እዚ ተኣትዩ ኣብ ስጋሕ ዝተረጋገፀ ነገር የለን ሚኒስትር ጥዕናውን ዝበለው ነገር የለን ከብፅሖ ዝኽእል ሓደጋ እንታይ ይመስል ደልታ ዝበሃል ቫይረስ መጀመርያ ኦሪጂናል ቫይረስ ልልዎ ንመጀመርያ ቫይረስ ኮቪድ-19 ደልታ ዝበሃል ለውጢ ምፅኡ ኣብቲ ቫይረስ ከም ኩዕሶ ድንብልብሎ እዩ ሞ ኣብ ልዕሊኡ ፃፍር ኣለዎ ከመፃፍር ስፓይክ ፕሮቲን ይባሉ ኣብኡ ለውጢ ገይራ እታ ቫይረስ ናታይ ማለት ለውጢ ብልገበረት ሓደ ናብ ቅርፂ ለውጢ ገይራ ካልኣይ ናጠባይ ለውጢ እውን ገይራ ናይ ቅርፂ ለውጢ ታገይርዋ ምስቱ ሰብነት ትተሓሓሰላት ጫፍር ምስቱ ናሰብ ሴል ትጣበቅ ተሎ ብዚ ለውጢ ምክንያት ብጣዕሚ ስቲማት ከምትሕዝ ገይርዋ ካልኣይ እንደገና ናጠባይ ለውጢ ድማ ታዩ ብጣዕሚ ተሓላላፊት ኮይና ብእንግሊዝኛ ትራንስሚት ብልብልዎ ቀልጢፉ ዝመሓላለፍ ቀልጢፉ ዝመሓላለፍ ቅድሚ ሕዚ እታ ኮቪድ-19 ሓደ ሰብ ሜቢ ንክልተ ሰብ ከትሕዝ ይኽእል ሕዚ ግን ደልታ ግን ሓደ ሰብ ን5 ከትሕዝ ይኽእል እዩ ካብ ክልተ ዕፅፊ ዝዓቐብ ብጣዕሚ ተሓላላፊት ኮይና ማለት እዩ ዳ ቀደም ሞይት ነበረት ሓደ ለ2 ምናልባት እዚኣ ግን ሓደ ለ5 ስለዚ ብጣዕሚ ብሓፂሩ እያ ትስፋፋዕ ካሊእ ሓፂር ግዜ ዘድልያ ክትራባሕ ውሽጢ ሰብነት ሰብኣትያ ብሓፂር ግዜ ተራቢሓ ብዙሕ ትኾን ብቁፅራ ማለት እዩ ካልኦት ሴላት ኣብ ሰውነትና ዘለዉ ትብክል ካብኡ እንደገና ልደገ ብሰዓል ይኹን ብሓደ ምክንያት ትወፅእ ስለዚ ታይባል በእንግሊዝኛ ሃየር ቫይራል ሎድ ማለት ናዛ ቫይረስ በልሒ ኣለዋ በልሒ ትኾንተላ ብጣዕሚ ናምጥቃዕ ሓይላ ድማ ይብርትዕ ማለት እዩ ስለዚ እዛ ቫይረስ ኣልገበረቶ ለውጢ ብጣዕሚ ሓደገኛ ዝኾነ ለውጢ እዩ እና መብዛሕትኡ ትሕዞ ድማ ዞም ሰባት ለይተኸተቡ ሰባት እዮም 97% እዮም ለይተኸተቡ ሰባት ብዛ ቫይረስ እዚኣ ልትሓዝ ኣለዉ እዞም ሰባት እዚኦም ድማ መብዛሕትኦም ሆስፒታላይዝ ዝኾኑ እዮም ብዙሕ ጉድኣት ይበፅሖም እዩ ሞሲ እዛ ቫይረስ እዚኣ ከምቲ ዝበልክዮ ኣብ ዓድና እንድሕር ኣትያ ክንደይ ሓደጋ ክተምፅእ ትኽእል መቸም እግዚአብሔር ይፈልጥ እንደገና ዓብዪ ሽግሩ ሲኮንስ መግበሪ እውን ብቅርጫ መላለይ ዘሎ ላቦራቶሪ እውን መላኡ ኣይፈልጥን እና ብዙሕ ተደራረበ ሽግር ክኾን እዩ እሞ ብጣዕሚ ሓደገኛ ቫይረስ እያ ማለት እዩ ሓደ ሰብ ብደልታ ምትሓዙን ዘይምትሓዙን ብኸመይ ክፈልጥ ዝኽእል ዝግበር ላቦራቶሪ ዲኤንኤ ሲኮንስ ዝብሃል እዩ ዲኤንኤ ማለት ናታ ቫይረስ ዓይነት ምዃንን ሲኮንስ ዝገብር ኣሎ ማለት እዚ ዝፈልጥ ላቦራቶሪ ኣሎ ከምቲ ዓይነት ቴስት ዘለና ሕዚ ራፒድ ቴስት ንብሎ ኣብ ኦፊስ ውሽጢ ብ30 ደቂቃ ዝፍለጥ አንቲጅን ዝብሃል ማለት ናታ ቫይረስ ሓደ ጫፍ ዝፈልጥ አንቲጅን ቴስት ነው እሱ ግን ሪላብል ይኾን ማለት እዚ ውጤት ኖርማሊ ክብለካ ይኽእል ግን 50% ለሃሌካ ኔጌቲቭ ክብል ይኽእል እዩ እና ኮንፈርም ለገብር ለረጋገጥ ፒሲአር ዝብሃል ላቦራቶሪ ሎ እሱ ይግበር ካብኡ ድሓረ ዲኤንኤ ሲኮንስ ዝብሃል ነው ዓይነቱ ናዚ ኮቪድ ዓይነት ደልታ ምዃኑ ምክንያቱም
ካልኦት ቫሪየንት ልባላት ተፈላያ ወንኒዮ አይደለም ሳሊ መጀመሪያ እንግሊዝ ተርያ ነበረት አልፋ ትባላላ ቤታ ትባል እንደገና ሳውዝ አፍሪካ ተርኤተላ ጋማል ትባል እንደገና ብራዚል ተርኤተላ ስለዚህ ሲኮንስ ገርኻ አይ ማለትሲ መርመር ኻት ለሎን አብቱ ጫፍር ለወልኩ ኺ አሚኖ አሲድ ልባሃሉ አለው ለአቶም ፈልዩ ልሪ ላብራቶሪ ዲኤንኤ ሲኮንሲንግ ልባሃል ኒሞ ሱገሮም ክፈልጡ ወልኩሉ ደልታ ምህላዊ ወይም ሬጉላር ኮቪድ-19 ምዃኑ ናይ መወዳእታ ሕቶ ዶክተር ተስፋይ ሓድሽ ዝመፀ ሕዚ ገና ኣይተጀመረን መስለኒ ንእሽተይ ድሕርካ መስከረም ንድሓሪ ክጅመር ተባሂሉ ዘሎ ብዛዕባ ቡስተር ሻት እስኪ ብዛዕባኡ እንታይ እዩ ምናልባት ቡስተር ያው የድልዶ ይኸውን ካብ ምንታይ ዝብገስ ሓፃር መልስ ንምሃብ ካብ ቫክሲን ዝተኸተው ሰባት ሓደ ሰባት እንደገና ኢንፌክሽን ዝሕዞም ሰባት ስለዘለው እዚ ንምክልኻል ምናልባት እሱ ናይ ክታበት ዝከላኸሉሉ ግዜ ሓፂር ተኾይኑ ተወሳኺ ክታበት ክትተለኻ ተናውሕልኻ ማለት እዩ ወይ ድማ እሱ ዝተፈጠረ መከላኸሊ እናጠናኸርካዮ ትኸይድ ማለት እዩ ስለዚ እዚ ንምግባር ይሕግዝ ይኸውን ብዝብል እዩ ገና ብዙሕ ክጽናዕ ዝግብኦ ክርአ ዝግብኦ ነገራት ካልኦት ሕማማትን ሆ ቡስተር ዝበሃል ኣሎ ምሳሌ ቴታነስ ገለ ዝበሃል ኣብ ብ10 ዓመት ገለና ወሰድካ ኢኻ ናይ ምክልኻል ዓቕምታ እዩ ትገብሮ ካልኦት እውን ናይ ኢሚኒቲ ሌቨልካ ኣብ ላቦራቶሪ ቴስት ተገይሩ ኢሚኒቲካ ትሕት ኢሉ እዩ ዘሎ ዝብል ነገር ተኾይኑ ዘርኢ ቫክሲን ሂብካ ናብቱ ተደልየ ደረጃ ክትበፅሖ ትኽእል ማለት እዩ ንምግባር ዝተሓሰበ እዩ ዝመስለኒ ገና ብዙሕ ክፀሪ ዝግብኦ ነገራት ኣሎ ኣብታ ናይ ዴልታ ግን ንእሽተይ ነገር ክብል ደልየ ፅቡቅ እስናይ ዴልታ በበዝሑ ጽቡቅ ገሊጽ ወይ ዶክተር አረጋይ ግን ክልተ ነገር ክብል ደልየ ሓደ ንቱ ካብ ሕክምና ሙያ ወፃእ ዘሎ ሕብረተሰብ ዴልታ ኾነ ካልእ ኾነ ምን ትርጉም የብሉን እዚ ንጠቅም ንትሕማም ንምክልኻል ዝግበሩ ፃዕርታት ምርመራታት ኤክስፕሌን ንምግባር ንምንታይ እዩ እናበዝሐ ዝመፅእ ዘሎ ወይ ድማ ንምንታይ እዩ ጥንክር ዝበለ ሕማማት ዝርአ ዘሎ ንብል መልሲ ክበና ይኽእል እዩ ከም ሓደ ውልቀ ሰብ ግን እቱ ልሙድ ናይ ቅድሚ ሕዚ ዝነበረ ኮቪድ ይኹን ወይ ድማ እቱ ዴልታ ዝብል ዘርኢ ይኹን ሕማም ተሒዝካ ተመሳሳሊ መንገዲ ዝመፅእ መከላኸሊኡ ተመሳሳሊ እቲ ዝውሰድ ክታበት እውን ንክልቲኦም እውን ይሰርሕ እዩ እንተኾነ ግና ብቲ ዴልታ ዝበሃል ዘርኢ ወይ ድማ ቫሪያንት ዝብልዎ ብኡ ሞር ሰባት ናይ ምጥቃዕ ነገር ይርአ ኣሎ ስለዚ ጥንኩር ግዛዕ ሕይር ዝበለ ስለ ዝኾነ እሱ እናበዝሐ ካሊእ እናጠፍአ ይኸይድ ኣሎ ዶሚኔት እናገበረ ከይመፅእ ስግኣት ኣሎ ሓደ እዩ ካሊእ ተኸቲብካ እናሃለካ እውን ክሕዘካ ይኽእል እዩ ግን ብጠቕላላ ኣብቲ ሕብረተሰብ እናበዝሐ ይመፅእ ስለ ዘሎ ዝተኸተበ ይኹን ዘይተኸተበ ሰብ ብዴልታ ተታሒዙ ተቢሉስ እቱ ኣብቲ ከባቢ ዘሎ ቫይረስ እውን እሱ እናኾነ ስለ ዝመፅእ ከምታ ዶክተር አረጋይ ዝበላ እውን ብሓደ ግዜ ብዙሓት ሰባት ካብ ሓደ ሰብ ክመሓላለፎም ዝኽእለሉ ኩነታት ስለ ዝፍጠር እዩ እምበር ብሕብረተሰብ ደረጃ ክርአ ተሎ ዴልታ ኾነ ካሊእ ዓይነት ዘርኢ ኾነ ኣብ ውልቀ ሰብ ዴልታ እዩ ዘለካ ኣይኮነን ናብ ዝብል ምኻድ ብዙሕ ትርጉም ዘምፅእ ኣይኮነን ኣብቲ ምክልኻል እውን ኣብቲ ምሕካም እውን ንምክልኻል እቅድ ዘውፅእ ወይ ድማ እቲ ቫይረስ ዓይነቱ እናሰፍሐ ዝመፅእ ዘሎ ኣየና እዩ ንዝብል ነገር እሞ እቶም ክታበታት ድማ ንበይና ነታ ቫሪያንት ንሳ ኣብኡስ ዘለዎም ዕንቶ ክንደይና እዩ ተመጣጣኒ ድዩ ውሕድ ድዩ ክንደይ ናይ ኢፌክት እዩ ዝብል ነገር ንክተብል እዩ ዝሕግዝ ኣብቲ ናይ መከላኸሊ ሜላታት ተማል ሓደ ዓይነት እቶም ክታበታት እውን ዋላ ንዴልታ እውን ተኾነ ይሰርሑ እዮም ዘየድሕን ወይ ክታበት ዘይሰርሐሉ ሕማም ኣይኮነን ማለለ እያ ወልክዕ ሰባት እውን ዝያዳ ቅልጡፍ ቶሎ ዝመሓላለፍ ምስ ምዃኑ ጠመተ ሂቦም ዝያዳ ንምክልኻል ክፍትኑ ካብ ዝብል እውን እዩ ዶክተር አረጋይ ብዛዕባ ቡስተር ሻት ዝብልዎ ነገር ደሎ እቲ ቡስተር ሻት ልውሃቦ ምክንያት ሓደ ኣብ ሓደጋ ዘለው ለምሳሌ ናጥዕና ሰራሕተኛታት ቡስተር የድልዎም እዩ ዝበሃል ኣሎ ምክንያቱም እቲ ቫክሲን ሚእቲ ብሚእቲ ክንደይ ከም ዝፀንሑ ንፈልጥ እዩ ስለዚ እቲ በቲ ፅንዓት መሰረት ናጥዕና ሰራሕተኛታት ከግንዩ ኣለዎም ካብኡ ዝደሓር እዞም ናይ ሰውነት መከላኸሊ ወይ ኢሚዩን ሲስተም ውሕድ ዝኾነ ሰባት ለምሳሌ አካል ለተተከሎም ለምሳሌ ሊቨር ትራንስፕላንት ወይም ኪድኒ ትራንስፕላንት ለግንዩ ሰባት እዚኦም ቡስተር ከግንሎም ምክንያቱም ኢሚዩን ሲስተም ውሕድ እዩ ኤችአይቪ ለለዎም ሕሙማት ቡስተር ከግንሎም
السطرة تليفونا دحر إميون سيستم خا تعد خوينو خلت الشاتون حد جزء لك يغن معناتهم توسع اللي بيجون لو كان خلت لعب أو هاو كان نات بوستر تليفونيسي تسم بتتوهاو خطوات مخنات وكل هنا مثل خلي يشرح سل الله هم لولو لمثالتهم عن شو الجالس هو نامك خال عقمهم تحت له هنا سبعة تسوم تلخا تليلو أبتو قولوا أي وقعي شتو أي وقعي باكسين مو زي أتم توسع حدا اليوم مسانا تنيحكم كم زعينة سفيح مبرز لذهبكمني بشم سمعتي أزي إذا مسكنكم يغني اللي سمعتنا مدبنا بزازي منار لنا بالخمشة كبرى سمعتي قدام سنبت استمحل على فين كتابة كوفيد 19 زملكة مدبنا بزي زازيمنا لنا سنة سرعة قبري قديم سنة طببنيا تخلين كيل قبرو لومي عربي اسران شوعات تنحاسة فرق معالتي سدرابيتو مسارحتون فتوتون أبسترخبلو أما كان مقابر حربنياتات أسمرا تفتيمو بحر سنة طببنيا تخلين كيل قبرو كاببو قبرو والدقابر كاولاريتو دهاب قبر يوهانسن أبشان شعات تميتن حمسان أب عدو ونانالاين وزوبا سرجاء زوبا مأكل توليدو أبنوس أدميو ولاديو بموصل استفاليو زغتيمو تمرتو أبقالا اكفليا قواريسو لنفسون ولاديتون كتاور سراح كنادي نابا أوردت أمريهم أبا أوردت أب سراح جردين تقوطيرو نوسون جزي مسترها زحاشي ناي سراح أدر كركب أب سمرا أبن لا كربيت سراح شغلت جمرة أب هيوتو زلاليون نحوارو مويقو زخونو سنة طبب زفتشن زترد انكا أب اوان كتتنقو نبره كرار مليخو دمصو قانيو أب غويلان وراياتن كتصاوت مسجمره أيصنهن أبتناي حوارو مصوعاتا هيوتو زخونو مويا سنة طبب قحاله نفلما ጊዜ ኣብ መጀመርያ ሰብዓታት ናብ ባንድ ቬኑስ ተጸምቢሩ ናይ ገዛ ርእሱ ደርፍታት ከፍሪ ዝጀመረ ድምጻዊ ተኽሊንኪኤል ገብሩ በባህላዊ ዜማታት ጓይላ ደጓዓን ስታሊላዊ ህርመትን ልዕሊ ህዶማዊ ጅር ብዝኸደ ስነ ግጥሙን ኣብ ልዕሊ ኣፍቅርቲ ሙዚቃ ከኣቱ ጊዜ ኣይወሰደን ኣብዚ ጊዜ እዚ ኸኣ እንሆልካ ሩብዓን ሰባ መሬት አርኮብ ከባይን ዝብላ ደርፍታቱ ልቢ ኤርትራውያን መንእሰያት ሰሊቡ ናብ ሃገራዊ ቃልሲ ክውሕዙ ዓብተራ ተጻዊቱ ኣብ 1974 ነቲ ብደርፍታቱ ክሳተፈው ዝጸንሐ ሓርነታዊ ቃልሲ በአካል ንምጽምባር ናብ ተጋድሎ ሓርነት ኤርትራ ዝተሰለፈ ተኽሊንኪኤል ገብሩ معرب له أفهموزو زسرع سنة طبب عتيقو نابقدلي سلز تسأمبرة واني زنقنقن ناي مقدال منفس زسرع ودابن قوسقواسن سنة طبباو سرحات أفيو تخلين كيال قبرو دقالاتو مسلتات زسئل بزيمو سمعيتات زائرق جنساوي بمنبارو كساب حجي بقزية تفتينوم زي هاسو صباق زنصبارقو أمايت درفتات كرم ميدان أم ميدان أب سدتن دحرنات النتن أب كل مدرهات رزنتي سرحات زبركته أركانيو أتابع الجمل تسكى مصبا أنه الكاروب عن سبا أوردت تسني مريت أرقب كوباي عكاتي بلعي مستته صباي أباقوم بحبرخا أبسحال باركا انتايريها ورطو نموياه من موزي فلطو زبلا درفتاتو قال كابتوم أبلبي أفكرت زيهاسو سرحاتو يوم نفسير قديم سنة وبنيا تخلينكي الجبرو بهاند بتاو حماميو حاموس أسران شدشتن حاسة كلتشين أسران حدن أم بل سبعان حدن عمتو كابز عالم بموت تفلي كاب دمز أمريكا واشنطن دي سي زي قدام سنبت زمحلالف فلي مدب حتون ملسنيوم بعسران حدن عسران كلتن 30 حدن متر باند حصر معبلن بساتلايتن بقطة واشنطن دي سي زمحلالف بروغرامنا نلومي سنبت كاب تمال قدام زقصليون ጉዳይ ዘተና ኮቪድ 19 مسؤوله تححيزو زلعال زي ترغاغص ورتاتن كمون